ሃሎ፣ ኣዜቤ፣ ከመይ ኣለኹም? ሕጂ ከዓኒ ሪስፖንድ ሒዘልኩም መፅየ ኣለኹ። ብዙሓት ሰባት ብዙሕ ነገራት ዝሓተትኩምኒ ነገራት ኣሎ። ግን መጀመርታ ከመይ ኣለኹም እሞ፣ ፈትወኩም እየ። ርሑስ ኣውደ ዓመት፣ ጽቡቕ መባልዕትና ዓመት ድዩ ዝበሃል፣ መባልዕትና ዓመት ይግበሮ። ዋንደርፉል ዓመት እዩ ነይሩ። ካብኡ ዝበለጸ ክኸውን ተስፋ ንገብር። ዝደለናዮ ስለ ዝኸውን ኣብ ህይወት፣ ኣብ ዓለም ዝደለናዮ እዩ ኣይርድኣናን እዩ እምበረይ፣ ዝደለናዮ ስለ ዝኾን እቲ ንደልዮ ጽቡቕ ክኸውን ኣለዎ። ንዓና ጥራሕ ስለ ዘይኮነስ ንኹሉ ሰብ ጽቡቕ ክኸውን ኣለዎ። ማእታ ንሕና ኸዓ ኣብቲ ጽቡቕ ክንሕወስ። ሎሚ ሒዘዮ መጽየ ዘለኹ ድሕን ፕሪስክራይብስ፣ ታም ኣፕ ወይ ከዓኒ ኮመንት ዘይገበርኩም ፕሊስ ግበሩ። ድሕን ናይ ብሓቂ ክትፈልጡ ነገር ትደልዩ ኮንኩም ከዓኒ፣ ድሕን ሓቲትኩምኒ ናይ ኡሲልካ ደይኮነስ ሰንሲርሊ ክኸውን ኣለዎ። ኣነ ሕጂ እዚ ግዜ እዚ ግዜ ስለ ዝረኸብኩ እቲ ኮመንትስ ኣንቢበዮ፣ ገሊኦም ኣብ ፌስቡክ ዝጠየቕኩምኒ ሕቶታት ኣሎ፣ ገሊኡ ክዛረበሉ ትርጉም የብሉን፣ ገሊኡ ኦኬ፣ እዚ ደሓነይ ድበሃል በብዓይነቱ እዩ እንድዩ። ሕጂ እቲ ድመስለኒ ዝያዳ ዝረኸብክዎ ሒዘዮ መፅእ ኣለኹ ማለት እዩ፣ መልሲ ክገብረሉ። ገሊኡ ግን ቨሪ ኢምፖርታንት ስለ ዝኾነ ክሰርሓሉ እየ። እንታይ እዩ ዝበሃል፣ ቪድዮ ማለት እዩ። ብዙሕ ኮመንትስ ኣሎ። ገሊኡ ብጣዕሚ ድዕብየካ፣ ትመሃረሉ ኮመንት እዩ። የቐንየለይ። ተገዲስኩም መልሲ ክትጽሕፉ ደስ ይብል እዩ። እግዚኣብሔር ኣምላኽ ምሳኹም ይኹን፣ ምስ ኩሉና። ኦኬ? ብጣዕሚ፣ ብጣዕሚ ደስ ይብል። ኢንካሬጅ ገብረካ። ኦኬ? ኣለዉ፣ ኣትሊስት በዓል እዚኦም ክርእይዎ ስለ ዝጥቀምሉ ኢልካ ኤነርጂ ክስታይ ይስማዓካ፣ ዝያዳ ክትገብር፣ እንታይ ሞቲቬት ይገብረካ ማለት እዩ። ደስ ዝብል እዩ። ገሊኦም ኣለዉ ከይንበቡ እንታይ ምዃኑ ኣብኡ ከሎ ከይተረድኡ ኮመንት ዝገብሩ። እዚ ኣነ ኩሉ ኣክቹሊ ናይ መጀመርታ ኣነ ደውፅኦ ነበርኩ ቪድዮታት ከመይ ጌርና ሰልፍ ዲስፕሊን ርግኣት ሓዲሩናሲ መጽሓፍ ተንበብና ክርድኣና፣ ዝኾነ ክሊፕ ወይ ከዓ ቪድዮ ወይ ገለ ተሪእና ክርድኣና። ምክንያቱ ትምህርቲ ዘይብሉ ነገር የለን ብፍጹም። ዋላ እቲ ሕማቕ፣ ሕማቕ እዚ ክረአ የብሉን ትብሎ ነገር ኖ ክትሪኦ ኣለካ። እንታይ እዩ ኮይኑ ሕማቕ ተሰሚዑ? ምክንያቱ ኩሉ ግዜ ከምቲ ኣነ ዝብሎ፣ ከምቲ ዝበሃል ናትና ረፈረንስ፣ ናትና ኢንፎርሜሽን ኣብ ውሽጥና ዘሎ ካብኡ ኢና ጉግል ንገብር፣ ካብኡ ኢና ሪፈር ንገብር። ሕጂ ሓደ ነገር ድሕን ጸሊእናዮ፣ ዋይ ንምንታይ ጸሊእናዮ ኢልና ክንሓትት ክንክእላ። ሓደ ነገር ድሕን ፈቲናዮ ኸዓ ንምንታይ? ኩሉ ግዜ ድፈተናዮ ንዓና መዕበይና ኣይኮነን። እቲ ኩሉ ግዜ ድጸላእናዮ ንዓና ሕማቕ ማለት ኣይኮነን። ካብቲ ንሕና ጸላእናዮ ንምንታይ እዩ ድጸላእናዮ? ከምኡ ኤክስፔሪየንስ ኣብዚ ላይፍ እዚ ይኹን ሕጂ ፕሮብሌም ከይኣቱ እምበር ፓስት ላይፍ ኣለና ማለት እዩ። ስለዚ ቸክ ክንገብሮ ክንክእል ኣለና። ንሕና ሙሉኣት ደቂ ሙሉኣት ኢና። ብሕልፊ ኣነ ይብል ኤርትራውያን ሙሉኣት ደቂ ሙሉኣት ኣብቲ መሬት ኤርትራ ንብዙሕ ዓመታት ዝጸንሐ ህዝቢ እዩ። ሓደ ሓደ ሰባት ይብሉ፣ "ንሕና ኤርትራውያን ኣይኮናን ሂቦምና፣ ኩሉ መሬት ሽም ተዋሂቦ፣ ከምኡ ኢትዮጵያ ሽም ተዋሂብዋ፣ ከምኡ ኤርትራ ሽም ተዋሂብዋ፣ ከምኡ ኣሜሪካ ሽም ተዋሂብዋ፣ ከምኡ ኩሉ ዓዲ፣ ዋላ እዚ ዓዲ እንግሊዝ፣ ኢንግላንድ ይብሎ፣ ኤንጅላንድ፣ ናይ ኤንጅላት መሬት እዩ ነይሩ ዝብሎ። ግን ካልኦት ሰባት መጺኦም ዶሚኔትድ ገይሮሞ፣ ሕብሮም ከማን ተቐይሮም እምበር፣ ቀደም ቀደም፣ ኣብዚ ዝነበሩ ነጋውስ ጸለምቲ እዮም እዩ ዝበሃል። ብዙሕ ነገራት ኣሎ። ኣነ ሕጂ ክንብብ ዳርጋ 3000 ፕላስ ኣለዉ ናተይ ፕሪስክራይብ ዝገብሩ። ሶ፣ ዋላ ከማን 10 እንተ ደኣ ኮይኖም ኣነ ደስ ይብለኒ እዩ። ከውፅእ ሰብ ብዙሕ ኣሎ ደውፃኽዎ። ገሊኡ ካብዚ ሕቶ ኤክስፓንድ ዝገበርክዎ፣ ገሊኡ ከዓኒ፣ ኣብዚ ኩነታት፣ ኣብዚ ሲትዌሽን ዘሎ ብዙሕ ነገራት ኣሎ። ብዙሕ፣ ሓንሳብ ሓንሳብ ደሰክፈካ ክዛረበሉ የት፣ ሓንሳብ ሓንሳብ ከኣ እዚ ክዛረበሉ ኣለካ ገለ ዝበሃል ነገራት ኣሎ። ግን እቲ ሰብሲ ከመይ እዩ ዝርድኦ? ምክንያቱ ብጣዕሚ ኢጎ ኣለና። ብዛዕባ ኢጎ ተዛሪበ ነዚ ከምዚታት ንክጠቅም እዩ። ከምዚ ወገንነት ኣለና፣ ጽበት ኣለና፣ ብዙሕ ነገራት ኣሎ። ስትሬት ኣወይ ክንዲ ንሕና ፈሊጥና መጀመርታ ርኢና እዚ ከምዚ ማለት እዩ፣ እዚ ንምንታይ ከምዚ ኮይኑ፣ ካበይ እዩ ገለ ኢልካ ክንዲ ምምርማር ዕጹው፣ ዕጹው፣ ዕጹው ኣቢልካ ሕማም ኢኻ ትኸውን። ንዝኾነ ነገር ድሕን ጽቡቅ ጌርካ ዘይገንጺልካ ደይረኣኻዮ ትርጉሙ እንታይ እዩ ድሕን ደይፈለጥካዮ፣ ኦልሬዲ ኣብቲ ኢንቫይሮንመንት፣ ኣብቲ ሪያሊቲ ናይቲ ነገር ይኹን ናይቲ ፅቡቅ ይኹን ናይቲ ክፉእ ስለ ዝመፀኻ ኦልሬዲ ነፍስኻ እቲ ኣንኮንሽስ ማይንድ ሒዙሎ ኢንፎርሜሽን ድቃስ ዝኸልኣካ። ኩሉ ጠንቅታት ዝመፅእ ካብ ንሪኦ ካብቲ ህዋሳትና። እዘን ሓሙሽተ ህዋሳት ብኦም ተዛሪበ ኣለኹ። ድሕንቲ ናይ ቀደም ቪድዮታት ሪኢኹሞ ነዚ ኣነ ዝዛረበሉ ክሕግዘኩም ይኽእል እዩ። ብብዝሒ ኣነ ብዛዕባ ማይንድ እየ ዝዛረብ። ማይንድና ድሕን ኮንትሮል ጌርናዮ፣ ንሕና እሱ ማይንድና ንዓና ኮንትሮል ድሕን ደይገበረና፣ ኩሉ ፕሮብሌም ኣብ ዓለም ናይ ማይንድ እዩ። ማይንድ ኮንትሮል፣ ማይንድና ንሕና ኮንትሮል ስለ ዘይንገብሮ ካልእ ሰብ ኮንትሮል ስለ ዝገብረና እዩ ንብዙሕ ዓመታት። ኦኬ፣ ከማነይ ንሕና ኮንትሮል ተጌርና፣ ማይንድና ኮንትሮል ተጌሩ ሲ ነቶም ደቅና ውሉድ ከይበሉ ከዓስ ኮንትሮል ንገብሮም። ኦኬ፣ ኣክንዲ ባዕላቶም ድብሉ ማለት እዩ። ኤኒወይ፣ ሕጂ ሒዘ መፅእ ዘለኹ ሪስፖንድ እዩ፣ ፋሕፋሕ ዝበለ እዩ፣ ግን ኣነ የድሊ ኢለ ዝኣከብኮ እዩ ነይሩ። ኣይ ዶንት ኖው፣ ንርአ። መጀመርታ እቲ ብብዝሒ ድወፅእ ፀርፍታት ኣሎ። ኣብ ርእሲ ከዓ እዚኣ ናይ ሽዱሽተ ሽዱሽተ ትዛረብ እንድያ፣ እዛ ሰበይቲ ከተታልለኩም እያ ገለ መለ። ኣነ ካብ ምንታይ እቲ ረፈረንስ ናታቶም እየ ድብል፣ ሓቃቶም እዮም። ከምኡ ኮይኑ እዩ ዝስምዖም ዘሎ። ሕጂ እተን ህዋሳቶም ካብአን ወፂኦም ክሓስባ ኣይኽእሉን እዮም፣ ወይ ከዓ ካብአን ወፂአን ክሓስባ ኣይክእልን እዮም። ሓንቲ ከመን ኢላትኒ ሲ፣ ምክንያቱ ሽማ ኣይፅውዕን እየ፣ ሽም ንዓኣ ክን ክፅውዓ እየ፣ ምክንያቱ ክትነቅሕ ስለ ዝደለኸዋ። እንታይ ኢላ፣ ምን ሽማ፣ ኤሊዛቤጥ ወልደ ደባስ ወሬቨር። ኤሊዛቤጥ ወልደ ለባስ ትበሃል። እንታይ ኢላ፣ እስኺ ምስ ቺዘ ዝሒዘኪ ኪዲ ናብ ሓደ ናይጀርያ ዲሊቨር ክገብረኪ። ኣነ ሲ ናብ ናይጀርያ ድኸይድ ሲ ንዓይ ዲሊቨር ክገብረ፣ ኣነ መን ጓል መን እየ? ንዓይ ናይጀርያ እቲ ናተይ ኤነርጂ ሲ ሓንሳብ ሓንሳብ ዘረባ ይሓፅረኒ፣ ቃላት እዩ ዝሓፅረኒ። ብእውነት ኤክስፕሌን ክገብሮ ከማነይ ነቲ ኣነ ደለኒ ኩርዓት ኣባይን ኣብ ህዝበይን ገሊፀ ከማን ክውድኣ ኣይኽእልን። ኣነስ ኣነ ኤርትራዊት ጓል ዞም ቀለስቲ፣ ጓል ነጋውስ ሲ ንሓደ ናይጀርያስ ንዓይ ዲሊቨር ግበረኒ ክብሎ ንምንታይ? ናተይ ኤነርጂ ሓንቲ ነገር ክነግረኩም እየ። ሂትለር ሓደ ሰብ እዩ። ኦኬ፣ ንምሉእ እቲ መንእሰያት ብሓደ ከም ዝሓስቡ ገይርዎም። ናቱ ኤነርጂ ድዩ ዋላ ናይቶም ሰባት ኤነርጂ? እዚኣ ንዓኻትኩም ሆምወርክ። ነዛ ጓል እዚኣ ግን ንዓይ ዲሊቨር ዘግብረኒ የለን። ኣነ ኤነርጂ ናተይ፣ ናተይ ሓይልን ንዕኡ ሂበስ ንዓይ ክፃወተለይ? ና፣ ብፍፁም፣ ብፍፁም ብጣዕሚ ጌጋ እዩ። ሰባት ብዙሓት ይብሉ እዮም፣ ኣብኡ ሲ ገለ ነገራት ይርከብ እዩ። ኦፍ ኮርስ ይርከብ። ምክንያቱ ድሕን ሄ ኢልካ ረቀቕቲ ነገራት ፀዊዕካ፣ በቲ ናትካ ኤነርጂ፣ ንሕና ኤነርጂ ኢና። በቲ ናትካ ሓይሊ፣ በቲ ናትካ ኤነርጂ፣ ንሕና ኤነርጂ ምዃንና መፅሓፍ ቅዱስ ዶኪመንትድ እዩ። በቲ ናትና ኤነርጂ ንዓና ተመሊሶም ንዓና ሲ ገለ ነገር ከም ዝስምዓና ይገብሩ። ንሕና ሙሉኣት ኢና። ኣብ መፅሓፍ ቅዱስ ይብል እዩ፣ ድሕን እምነት ክንድዛ ንእሽተይ እንታይ እያ ትበሃል ኣላትካ፣ ነቲ ጎቦ ርሓቅ፣ ጎቦ ርሓቅ ተበልካዮ ክርሕቅ ይኽእል እዩ። ኣይ ኣም ሹር ኣብ ቁርኣን ከዓ ከምኡ እዩ። ስለዚ ኣነ ንሓደ ሰብ ወዲ 9 ወርሒ ኸማይ ናተይ መድሓኒየይ መፂኡ ከድሕነኒ ኢለ ዝኣምን ሰብ ኣይኮንኩን። ያ፣ ፕላስ ንሓደ ዓዱ ኣይፈልጥ፣ ዓውዱ ኣይፈልጥ፣ ኣተዓባቢ ይፈልጥ። ንዓይ ድምእማኒ ምስ ወዲ ዓደይ፣ ንዓይ ድምእማኒ ምስ ናተይ ዓይነት። እዚ ሕጂ ከመይ ጌርኩም ትፈልጥዎ? ሕጂ ምናልባት ኣዜብ ፈላላይ፣ ፈላላይ እንታይ ኣይኮነን። ኦኬ፣ ኣነ ሓበሻ ክርኢ ከለኹ ብማዕዶ ዓይነይ ባዕሉ ስሕቦ። ምክንያቱ እቲ ህዋሳተይ ንብዙሕ ጀነሬሽን፣ ብዙሕ ወለዶታት ስለ ዝለመደ፣ ስለ ፋሚልያ ንፋለጥ ስለ ዝኾንና ብቆርበተይ የላልዮ። ቆርበት መመሪ ኣለዎ። ቅድሚ ሕጂ ተዛሪበ እየ። ብኡ ሕጂ ግዜ ክቀትል ኣይደልን እየ በዚ። ስለዚ እዚ ክንፈልጥ ኣለና። ነዚኣ ጓል እዚኣ ኣተሓሳሲባ ብዙሓት ሰባት መፂኦም፣ እዚኣ ሽዱሽተ ሽዱሽተ፣ እዚኣ መን ሰዲዶ? ብዙሓት ሰባት ኣነ ክዕዘብ ኦርጋናይዜሽን ደዋፈሮም ኣሎ። ውሑዳት ሰባት እዮም ናይ ብሓቂ ሰንሲር ኮይኖም ብኤርትራ ዝዛረቡ፣ ዋላ ወዳቶም ዋላ ዋልዶም እየ ድብል ኣነ ካብዚ ዝተዓዘብኩ። ሕጂ እዚ ዓመት እዚ ብዙሕ ግዜ ረኺበ ገዛ ኮፍ ስለ ዝበልኩ ዝያዳ ብዙሕ ካብቲ መጽናዕቲ ሪሰርች ስለ ንእሽተይ ግዜ ዝረኸብኩ ይሰምዕ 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 ምሽ ገርመኒ፣ ሰባት ናይ ሰባት ብኢሞሽን በቲ ናታቶም ድኽመታት ንኤርትራውያን ክስታይ ይጥቀምሎም። ኤነርጂ ኢና ቅድሚ ሕጂ ተዛሪበ ኣለኹ። ንሕና ኤነርጂ ኢና። ጥዑም ጥዑም ሰብ ተዛሪቡ እቲ ኤነርጂና ክወስደልና ክእል እዩ። ኤነርጂ ከመይ ከመይ ከም ዝብል ከኣኒ ሰንሰለት ዝብል ሓንቲ ሪሊስ ክገብር እየ ደድሕሪ እዚኣ ማለት እዩ። ፕሊስ ረኣይዎም ኣብኡ ብዝያዳ ክገልጾ እየ። ሕጂ ናይቶም ሰባት እዮም። ሕጂ ሽዱሽተ ሽዱሽተ ኣነ ገሊጸ እየ። ንሕና ካርቦን 12 ኢና። ካርቦን እዚ ምናልባት እዞም ሰባት እዚኣቶም ወይ ንዓይ ክሕረቆኒ ኣብቲ ድሕን ሓደ ሕማቅ ጽሒፉ እቲ ሓደ ሕማቅ ጽሒፍ ንሕና ኤነርጂ ኢና። እቲ ሓደ ድገበሮ ክንገብር ከምኡታት ስሕበታት ኣሎ። ሕጂ ንከምኡ ኢሎም ዝተዋፈሩ ክህልዉ ይኽእሉ እዮም፣ ወይ ከዓ ንሕርቃን ዘለዎም እታ ዲኣ እዚኣ ደይንፈልጦ ትዛረብ ንሕና ከማን ኣይፈለጥናያን ከመይ ኢላ ፈሊጣቶ ዝበሃል ብዙሕ ትንታነታት ክወሃብ ይኽእል እዩ። ወይ ኣብቲ ሰዓት እቲ ሕርቃን ወይ ኣይፈልጥዎም፣ ኮምፕሊትሊ ኣይፈልጥዎም ክኾኑ ይኽእሉ እዮም። እምበር ሽዱሽተ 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 ሕጂ ሽዱሽተ እዚ ካርቦን ኣብቲ ውሽጢ ካርቦን ኤሌክትሮን፣ ኤሌክትሮንስ፣ ፕሮቶንስ፣ ኒውትሮንን ኣብኡ ኣሎ። እዚአን ኤለመንት እዚአን ሰለስተ ኣብቲ ውሽጢ ካርቦን 12 ኣሎ። ካርቦን 12 ንሕና ካርቦን 12 ኢና። ድሕን ካርቦን የብልካን ላይፍ ኣይኮንካን። ኦኬ፣ ኩሉ ሰብ ካርቦን የብሉን፣ ይውሕድ ይበዝሕ ደኣ እምበረይ ካርቦን ድሕን ደይብልና ንሕና ክንነብር ኣይንኽእል ኢና። ዋላ ፕላንትስ ከማነይ ካርቦን ኣሎ። እስኻ እኳ ፕላንትስ ኢኻ፣ ኣነ ፕላንትስ እየ። ኣነ እኽሊ በሊዐ ድሕን ዓቢ ኮይነ ኣነ ፕላንት እየ። ኣነ ፕላንትስ ማለት ቬጀቴብል መስሓቅ ኮይና ዶ? ኣነ ኣሕምልቲ በልዕ፣ ቅጫ በልዕ፣ ፓስታ በልዕ፣ ሩዝ በልዕ፣ ስጋ በልዕ፣ ኣነ ይበልዕኒ ስጋ ግን ከምኡታት ስለ ንበልዕ ንሕና ንሱ መሬት ዘፍረየቶ እዩ። ሕጂ መሬት ዘፍረየቶ ኮይኑ ካርቦን ኣለዎ። ካርቦን ምሳና ምስ ኮነ እቲ ኤለመንትስ ከም በዓል ኣይሮን፣ ፕሮቲን፣ ዋትኤቨር እዚ ወሲድና ሰብ ንዓቢ። ቅድሚ ሕጂ ኣነ ገሊጸ ኣለኹ። ሕጂ ንሕና እቲ ሽዱሽተ ሽዱሽተ ከፍርሓኩም የብሉን። ኦኬ፣ እቲ መጽሓፍ ቅዱስ ዝጸሓፉ ኣነ 30 ግዜ ተዛሪበ እየ። ሰባት ከማኻትኩም ደቂ 9 ወርሒ ንዓታቶም የድልዮም እዩ። ኦኬ፣ ንስኻ ግን ኣነ እዚ ኤርትራ ክብል ከለኹ እስኻ ጭዋ፣ ወዲ ጭዋ ሕልና ደለካ ኣየድልየካን እዩ ከማን። እቲ ኣዳምስ ፎል ዝበሃል ውድቀት ናይ ኣዳም ዝበሃል ስለ ዘርከበካ ጥራሕ ኢኻ ናብኡ ኣብኡ ደለኻ። እስኻ ዋላ እቲ ክርስትያናይ ዋላ እቲ እስላማይ ማለት እዩ። ኦራይት፣ ኦኬ፣ ብወረቀት ንስኻ ብወረቀት ትታለል፣ እስኻ ሙሉእ ወዲ ሙሉኣት ፈጣሪ ብምስሉ ዝሰርሓካ እንታይ ማለት እዩ? እዚ ኣስተውዕል። ኤኒዌይ፣ እዚኣ ናይ ሽዱሽተ ሽዱሽተ ማለት እያ። ንሕና ንፈልጥ ኢና ሃይማኖትና ትብሉ ተኾንኩም ከኣኒ ጆን 8:44 እንታይ ይብል? "You belong to your father, okay, the devil." And ሕጂ ደቨል ተይለ ከኣኒ ኣነ ይኾንኩን ድብል ኣለኹ። እዚ ኣብ መጽሓፍ ቅዱስ ጆን 8 ኬድኩም ኣንብብዎ። ኦኬ፣ ብትግርኛ ከንብባ፣ ኣክቹሊ፣ ኤኒዌይ፣ ብእንግሊዝ ከንብባ። And you wanted to carry out your father's desire. He was a murderer from the beginning, not holding to the truth. For this is not true in him. When he lies, he speaks his native language. Okay, he is a liar and his father of lies. ሕጂ እዚ ናይ ሸሞንተ ሸሞንተ ድብሎ እዚ ከተንብብሉ መን እዩ እዚ? መን እዩ ጽሒፍዎ? ንመን እዩ ተጻሒፉ? ከመይ እዩ? ምሽ ንስኻትኩም ኣነ መጽሓፍ ቅዱስ ፈልጥ የለ ኣይዛረብን እየ። ግን እቲ እንታይ እዩ ዝበሃል? እቲ ቤዚክ ፍልጠት ሰብ ክፈልጦ ዝግብኦ ናብዚ ዓለም ከንብሮ ከም ሰብ መጠን ከኣ ኣነ ክመራመር ደሊ። ኣነ ካበይ መጽየ? ከመይ እየ? እንታይ እየ? እንታይ እየ ስራሓተይ? ከመይ ኣሰራርሓይ? ከመይ እንታይ እዩ ምሳይ ድሰማማዕ? እንታይ እዩ ምሳይ ድሰማማዕ? ኣነ ካብ ትን እንታይ እዩ ድፈልየኒ? ኣነ እንታይ ይመስል? እቲ እንታይ ይመስል? ሓንጎል ስለ ዝሃበኒ ፈጣሪ እዚ ኣብ ርእሲኡ ከኣኒ ሕጂ እዚ ሽዱሽተ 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 ድሕና ፍርሒኩም ካ ኦኬ፣ ሸሞንተ ከኣኒ ሪሳይክል ኣነ ኢለ ኣብቲ ናይ ሲምቦል ሸሞንተ ከምዚ ሰርኪለር ኣልፋን ኦሜጋን እንደገና ዝመላለስ እዩ። ኣይውዳእን እዩ ማለት ይኸይድ ይምለስ፣ ይኸይድ ይምለስ። ኦኬ፣ እዚ ከዓኒ ንሕና ማለት እዩ። ንኸይድ ንምለስ፣ ንሕና ሸሞንተ፣ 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 ከምኡ ኤሌክትሮን፣ ፕሮቶን ን ኒውትሮንን ሸሞንተ፣ ሸሞንተ። ኦኬ፣ ድሕን ሽዱሽተ፣ ሽዱሽተ ኣፍሪሕኩም በሉ ረእይዎ ኢኹም። ሸሞንተ፣ ሸሞንተ፣ ሸሞንተ ሙሉእ ሰብ ማለት እዩ። ሸሞንተ፣ ሸሞንተ፣ ሸሞንተ ወይ ከዓኒ ካርቦን 12 ድሕን ደይብልካ ክትነብር ኣብዛ ዓለም ኣይትኽእልን ኢኻ። እዚ ዓለም መን እያ ኢልካ ፍለጥ። እዛ መሬት ኣደ ሰብ፣ ኣደ ኣኒማ፣ ኣደ እንስሳ፣ ኣደ መን እያ ኢልካ ክትፈልጥ። ኣነ ኣብዚ ገዛ ድሕን ኣቕመጥ ኣለኹ፣ ኣትሊስት ሽቓቕ ኣበይ ኣለኹ፣ ሽኖ ኣበይ ኣለኹ ክፈልጥ ክኽእል ኣለኒ። ድሕን ሰብ እየ ኢለ። ኦኬ፣ ኣብዛ ዓለም ከዓኒ ንእሽተይ ድሕን ኣይትፈልጥን ከ፣ ኣትሊስት እቶም ሪሰርች ዝገብሩ ከዓኒ ክነግሩ ከለዉ ከዓኒ ክፉት ኮንካ ወይ ከዓ ክፉት ኮንኪ ኩሉ ግዜ ካብል ኣነ ኢለ ዩኒሴክስ እዩ ክንብል ኣለና፣ ክንፈልጥ ኣለና። ኦኬ፣